ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ወዲ 25 ዓመት ኤርትራዊ ተቐዳዳማይ መትከል እዮብ ምስ ማሌዥያዊት ክለብ ዝነበሮ ውዕል ንሓደ ዓመት ኣናዊሑ። ኣብ 2018 ምስዛ ጋንታ ተጸንበረ መትከል እዮብ ንሳልሳይ ዓመት እዩ ምስዛ ክለብ ንምውድዳር ኮንትራቱ ኣሐዲሱ ዘሎ። ከም ዝፍለጥ ዝሓለፈ ዓመት መትከል እዮብ ምስዛ ጋንታ ብምዃን ኣብ ዙር ኢንዶኔዥያ ናይ መድረኽ ዓወት ኣምጺኡ ነይሩ እዩ። መትከል እዮብ ኣብ ዙር ሩዋንዳ እቲ ዝበዝሐ ናይ መድረኽ ዓወት ዘለዎ ተቐዳዳማይ እዩ። ጽባሕ ፕሪምየር ሊግ እንግሊዝ ኣብ ዘዕረፈሉ ሰሙን ግጥማት ኩዕሶ እግሪ እንግሊዝ ብናይ ራብዓይ ዙርያ ግጥማት FA ካፕ ቀጺሉ ክውዕል እዩ። ብመሰረት ዝሓለፈ ሰሙን ዝወደቐ ዕጫ ድማ ቀዲማ ብብሬንዳን ሮጀርስ ትዕለም ሌስተር ሲቲ ናብ ሜዳ ክለብ ብሬንትፎርድ ብምኻዳ ጸወታ ከተሰላስል። ሌስተር ሲቲ ኣብ ዝሓለፈ ክልተ ግጥማት ፕሪምየር ሊግ ተኸታታሊ ስዕረት ድሕሪ ምምዝጋባ ሰሉስ ንዌስትሃም 4-1 ብምርታዕ ናብ መንገዲ ዓወት ምምላሳ ዝዝከር ኮይኑ፣ ኣብ ሳልሳይ ዙርያ FA ካፕ ንክለብ ዊጋን 2-0 ብምርታዓ ናብ ዙርያ ሓሊፋ። ክለብ ብሬንትፎርድ ድማ ንስቶክ ሲቲ 1-0 ብምርታዓ ናብ ዙርያ ክትበጽሕ ክኢላ ዘላ። ቀጺሉ ኣብ ዝካየድ ሸሞንተ ጸወታታት ድማ ነዚ ዝስዕብ ይመስል። በርንለይ ንኖርዊች ሲቲ ዓዲማ ክትገጥማ እያ። እዛ ብሲን ዳይች ትዕለም ክለብ መቀናቕንታ ኖርዊች ብክለብ ቶተንሃም ምስ ምስዓራን ኣብ ዳሕረዋይ ተርታ ሰሌዳታት ፕሪምየር ሊግ ምስ ምህላዋን ብምንጽጻር፣ በርንለይ ዝሓለፈ ረቡዕ ናብ ኦልድትራፎርድ ተጓዒዛ ኣብ ልዕሊ ማን ዩናይትድ 2-0 ብምዕዋታን ካብ መጋጥምታ ኖርዊች ዝሓሸ ኩነተ ኣእምሮ ሒዛ ክትኣቱ ምዃና ዝበዝሑ ተንተንቲ ዝሰማምዕሉ ነጥቢ እዩ። ብጆዜ ሞሪኖ ትዕለም ቶተንሃም ናብ ሳውዝሃምፕተን ተጓዒዛ ጸወታ ከተሰላስል እያ። እዛ ኣታውን ወጻእን ብቕዓት ሒዛ ትግስግስ ዘላ ክለብ ዝሓለፈ ረቡዕ ኣብ ልዕሊ ኖርዊች ናይ 2-1 ዓወት ምምዝጋባ ይዝከር። መጋጥምታ ሳውዝሃምፕተን እውን ኣብ ልዕሊ ክሪስታል ፓላስ ዓወት ኣመዝጊባ እያ ናብ ጸወታ ክትኣቱ። ብዘይካዚ እዘን ክልተ ክለባት ብ1 ጥሪ ዘካየድኦ ናይ ሊግ ጸወታ ሳውዝሃምፕተን ብእንኮ ሸቶ ኢንግስ እያ ንቶተንሃም 1-0 ረቲዓታ ነይራ። ዌስትሃም ኣንጻር ዌስት ብሮም ክትገጥም እያ። ዌስትሃም ኣብ ዳሕሮት ሰለስተ ጸወታታት ዓወት ከተመዝግብ ተጸጊማ እያ ዘላ። ዓላሚ ክለብ ዌስት ብሮም ስላቫን ቪሊች ኣብዚ ናይ ጽባሕ ጸወታ ንጋንትኡ መሪሑ ኣንጻር ቅድም ክለቡ ዌስትሃም ክገጥም እዩ። እዚ ዓላሚ ኣብ ዳሕሮት ሓሙሽተ ጸወታታት ክለቡ ሓንሳብ ጥራይ ዓወት ምምዝጋቡ ዝፍለጥ ኮይኑ፣ ክለቡ ዌስት ብሮም ኣብ ውድድር ሻምፒዮንሺፕ ንሊድስ ዩናይትድ በሊጻ ኣብ ቀዳማይ ተርታ ተሰሪዓ ዘላ እያ። ብዘይካዚ ዌስት ብሮም ኣብዚ ውድድር 50 ሸቶታት ብምምዝጋብ ልዕሊ ኩለን ክለባት ሻምፒዮንሺፕ ዝበዝሐ ሸቶ ዘመዝገበት ክለብ እያ። በዚ ሒዛቶ ዘላ ኣቃውማ ድማ ንፕሪምየር ሊግ ንምሕላፍ ዝበዝሐ ዕድል ሒዛ እትርከብ ጋንታ እያ። ኮቨንትሪ ሲቲ ንበርሚንግሃም ዓዲማ ክትገጥም እያ። ሚልዎል ኣንጻር ሸፊልድ ዩናይትድ፣ ኒውካስል ድማ ኣንጻር ኦክስፎርድ ዩናይትድ፣ ፖርትስማውዝ ኣንጻር ባርንስሊ፣ ሪዲንግ ድማ ኣንጻር ካርዲፍ ክገጥማ እየን። ኣማስዩ ድማ ብፍራንክ ላምፓርድ እትዕለም ቸልሲ ናብ ሜዳ ሃል ሲቲ ብምኻድ ክትገጥም እያ። እዛ ኣብ ራብዓይ ተርታ ሰሌዳታት ፕሪምየር ሊግ እትርከብ ክለብ ኣብ ዝሓለፈ ክልተ ግጥማታ ኣንጻር ክለባት ኣርሰናልን ኒውካስልን ዓወት ከተመዝግብ ምጽጋማ ዝፍለጥ ኮይኑ፣ ልዳታ እውን ሰለስተ ግዜ ሸቶ ብምእንጋዱ ንዓላሚኣ ፍራንክ ላምፓርድ ዘየሐጎሰ ምዃኑ ምስታ ክለብ ቅርበት ዘለዎም ወገናት ይሕብሩ። ናይ ቅድም ሓላዊ ልዳት ሪያል ማድሪድ ኢከር ካሲያስ፣ ቀዳማይ ሚኒስተር ስጳኛ ዝነበረ ማርያኖ ሮጆይን ኣብ ምርጫ መራሒ ፌደሬሽን ኩዕሶ እግሪ ስጳኛ ክወዳደሩ ምዃኖም ይግለጽ ኣሎ። ፌደሬሽን ኩዕሶ እግሪ ስጳኛ ኣብ ምውዳእ ናይዚ ዓመት ምርጫ ከካይድ ኣብ ዝቀራረበሉ ዘሎ ግዜ፣ ኢከር ካሲያስ ኣብ ቅድሚት ተሰሪዑ ከም ዘሎ ጋዜጣታት ስጳኛ ይገልጻ። ቀዳማይ ሚኒስተር ስጳኛ ዝነበረ ማርያኖ ሮጆይ ግን ኣብ 2018 ብምጥፍፋእ ካብ መዝነቱ ብምስጓጉ ኣብዚ ውድድር ክዕወት ዘለዎ ተኽእሎ ጸቢብ ምዃኑ ይግለጽ። ኢንተር ሚላን ንተወላዲ ኡራጓይ ዝኾነ ኣከፋፋሊኣ ቬሺኖ ብልቓሕ ንምዕዳግ ካብ ማንቸስተር ዩናይትድ ዝቐረበላ ጠለብ ነጺጋቶ። ዩናይትድ ነዚ ወዲ 28 ዓመት ተጻዋታይ ከም መተካእታ ኣከፋፋሊኣ ስኮት ማክቶሚናይ ሓሲባቶ እኳ እንተነበረት፣ ምስ ኢንተር ግን ክትሰማማዕ ኣይከኣለትን። በዚ ኸኣ ናፖሊ ምስ ብራዚላዊ ተጻዋታያ ኣላን ብምቕያሩ ዝሓሰበቶ ትልሚ ክሰልጣ ከም ዝኽእል ይሕበር። መራሒት ፕሪምየር ሊግ እንግሊዝ ዘላ ሊቨርፑል ኣብ ልዕሊ ኣከፋፋሊ ሪያል ማድሪድ ኢስኮ ተገዳስነት የሕዲራ ከም ዘላ ተፈሊጡ። ኣሰልጣኒ ሊቨርፑል ጀርገን ክሎፕ ኣብዚ እዋን ከም ቅዲ ኣጸዋውታ ኮቲኞ ዝጻወት ተጻዋታይ ኣብ ምንዳይ ከም ዘሎ እዩ ዝሕበር። ስጳኛዊት ክለብ ቫለንሽያ ንናይ ማእከላይ ተኸላኻላይ ማንቸስተር ሲቲ ኒኮላስ ኦታሜንዲ ንምፍራም ተበግሶታት ከም ዝወሰደት ጋዜጣ ዘ ሳን ሓቢራ። ሲቲ ነዚ ወዲ 31 ዓመት ተኸላኻላይ ኣብ ክራማት ክትሰዶ ምዃና እዩ ዝግለጽ። ኦታመንዲ ኣብዚ ወቕቲ ማልያ ማንቸስተር ሲቲ ወድዩ 23 ጸወታታት ጥራይ ከም ዘካየደ ይፍለጥ። ኣጥቃዒ ክለብ ኣስቶን ቪላ ጆናታን ኮዳሽ ናብ ቀጠራዊት ክለብ ኣልጋራፋ ተሰጋጊሩ። እዚ ኣይቦርያዊ ተጻዋታይ ኣብ 2016 እዩ ብ11 ሚልዮን ፓውንድ ናብ ኣስቶን ቪላ ተሰጋጊሩ። ወዲ 30 ዓመት ኮድጃ ኣብዛ ዓመተ ስፖርት እዚ ኣብ ሽዱሽተ ጸወታታት ፕሪምየር ሊግ እንግሊዝ ተሰሊፉ እዩ። ጀርመናዊት ዓርሞሽሽ ክለብ ባየር ሙኒክ ንኣካፋሊ ክለብ ሪያል ማድሪድ ኣልቫሮ ኦድሪዮዞላ ብልቓሕ ናብ ከተማ ሙኒክ ኣሰጋጊራቶም። ብመሰረት እዚ ውዕል ድማ ኦድሪዮዞላ ምስ ባየር ሙኒክ ንሽዱሽተ ኣዋርሕ ብልቓሕ ክጻወት እዮም። ኦድሪዮዞላ ወዲ 10 ዓመት ምስ ክለብ ሪያል ሶሲዳድ ከም ተጸንበረን ኣብ 2018 ድማ ናብ ክለብ ሪያል ማድሪድ ብ30 ሚልዮን ኤሮ ብዝበጽሕ መጠነ ገንዘብ እዩ ተሰጋጊሩ። እንተኾነ ግን ኣብዛ ክለብ ቅዋም ቦታ ክረክብ ዘይምኽኣሉ ካልእ ክለብ ክናዲ ምጽንሑን ክለብ ባየር ሙኒክ ድማ ብልቓሕ ናብ መሳርዓ ጸንቢራቶ ኣላ። ኦድሪዮዞላ ምስ ክለብ ባየር ሙኒክ ቁጽሪ 2 ማልያ ክለብስ እዩ። ካብ ዜናታት እዛ ጀርመናዊት ክለብ ከይወጻና ባየር ሙኒክ ንመንእሰይ ተጻዋታይ ክለብ ኣያክስ ኣምስተርዳም ኒኮላስ ኩን ምስኣ ክጻወት ኣብ ስምምዕ በጺሓ ኣላ። በዚ መሰረት እዚ ተጻዋታይ ካልኣይቲ ጋንታ ኣያክስ ናብ መሳርዕ ካልኣይቲ ጋንታ ባየር ሙኒክ ክጽንበር እዩ። ኣሰልጣኒ ክለብ ቸልሲ ፍራንክ ላምፓርድ ብብቕዓት ሓላው ውልዳቱ ኬፓ ኣሪዛባላጋ ዕጉብ ከም ዘየለን ንኬፓ ብምሻጥ ድማ ኣብ ክለብ በርንለይ ብሉጽ ብቕዓት ዘርኢ ዘሎ እንግሊዛዊ መንእሰይ ኒክ ፖፕ ናብ መሳርዑ ክለቡ ክጽንብሮ ድሌት ከም ዘለዎ ካብታ ክለብ ዝወጸ ዜና ሓቢሩ። ኬፓ ኣሪዛባላጋ ኣብ ክረማት 2018 ክብረ ወሰን ምስጋር ሓለውቲ ክለባት ዓለምና ብዝሰበረ መጠነ ገንዘብ ብ71 ሚልዮን ኤሮ ካብ ስጳኛዊት ክለብ ኣትሌቲኮ ማድሪድ ናብ ቸልሲ ምስግጋሩን ምስታ ክለብ ድማ 82 ጸወታታት ኣካይዱ ይርከብ። ብዘይካዚ ኬፓ ኣብ ትሕቲ ማውሪዚዮ ሳሪ ጽቡቕ ብቕዓት ብምርኣይ ንውድድር ኤሮፕያን ሊግ ክትዕወትን ኣብ ፕሪምየር ሊግ ድማ ሳልሳይ ተርታ ክዛዘምን እንከሎ ኣብ ግጥም ፍጻሜ ካራባኦ ካፕ ኣንጻር ክለብ ማን ሲቲ ድማ ተቐይሩ ክወጽእ ኣብ ዝተጸዋዓሉ ብምሕንጋዱ መዛረቢ ኣርእስታት ዜና ክኸውን ክኢሉ ነይሩ እዩ። እንተኾነ ግን እዚ ክቡር ሓላው ውልዳት ሎሚ ዓመት ልዳቱ ብርክት ዝበለ ሸቶታት ከእንግድ እንከሎ ብዘይካዚ ካብ ዝገጠሞ ንሸቶ ዝኾና ኳዕሳሱ ን57 ሚእታዊት ጥራይ ከድሕን ብምኽኣሉ ንዓላሚኡ ላምፓርድ ኣየሐጎሶን ዘሎ። ኣጥቃዒ ክለብ ፒኤስጂ ኤዲሰን ካቫኒ ምስዛ ፈረንሳዊት ክለቡ ክፈላለ ወረቐት ኣቕሪቡ። እዚ ወዲ 32 ዓመት ተጻዋታይ ምስ ምምጻእ ማውሮ ኢካርዲ ካብ ኢንተር ሚላን ምስ ቀዳሞት 11 ይስለፍ ከም ዘየሎ ይፍለጥ። በዚ ድማ ናብ ካልእ ክለብ ክሰጋገር ከም ዝኽእል ክንገረሉ ጸኒሑ እዩ። ኣብዚ ሳልስቲ እዚ ካብ ኣትሌቲኮ ማድሪድ ጻውዒት ዝረኸበ ካቫኒ መዕለብኡ ማድሪድ ክኸውን ከም ዝኽእል ብኣግኡ ተገሚቱ ኣሎ። ኣብ 2013 ካብ ናፖሊ ናብ ፒኤስጂ ዝተጸንበረ ካቫኒ ብሓፈሻ 198 ሸቶታት ብምምዝጋብ ክብረ ወሰን ብዝሒ ምምዝጋብ ሸቶ ናይታ ፓሪሳዊት ክለብ ሒዙ ይርከብ። ኣትሌቲኮ ማድሪድ ኣብ መስመር መጥቃዕቲ ድኻም ከም ዘለዋን ኣጥቃዒኣ ዲያጎ ኮስታ ብዝገበሮ መጥባሕቲ ካብ ጸወታ ብምርሓቑን እቲ ካብ ክራማት ካብ ቤንፊካ ብ126 ሚልዮን ኤሮ ዘሰጋገረቶ ዣኦ ፊሊክስ ምስ ሞራታ ኣድማዕቲ ክኾኑ ብዘይምኽኣሎም ኣብ ሃድን ኣጥቃዕቲ ኣትያ ዘላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።